ሳይ ፍትላስ ተርጎማታት አንድ ጊዜ ከምለን ከተማታት ያሂሉ በዚህ ሐርነቲ ነቃሉ ውጣብነቲ ወጀቲ ደና ሞራል ናይደስፋ ወክርሳል አባይ ናፋው ናፋ ናይ መባታ አወት ፈጥሩ ዘሐልፋ መርዛም ዘላኢ ትቡ ወንፋ ኢማይታ ደና ሞራል ናይደስፋ ወክርሳል አባይ ናፋው ዘንቢ መዘቀአ ብወርሒ ክዋክብቲ ነቲ ዝተተን ኤብቲ ኢሳ ደራይቲ ኣብ ሕሱብ ሰራዊት ጀመረ መጥቃቲ መርድእ ቦቕ ሓይሉ ሓሙሽተ ሚሽሙንትን ትሰባር ቅፅሙ ሓሙሽተ ሚሽድሽትን ሰራዊት ናይ ደርጊ ምስ ኩሉ ንዋትን ኣብ ፍልመ መጥቃዕቲ ጥራይ ደንደን ውንትውን ነቀው መቓልሕ ብሓባት ቀይሕ ኣኽራን ተሸለመ በለምልሕ ምልሕ እምብሓ በንደ እንደን ጀመረ ክነብሕ ተደደም ምስ ረአየ ብጁማት ቀነዊ ማውታ ደና ሞራል ናይ ደስፋ ወክሪሳል አባይ ናፋው ናፋ ናይ መባት ዓወት ፈጺሙ ዘሓልፋ መርዛም ንዘላኢ ክቡ ወንፋ ማውታ ደና ሞራል ናይ ደስፋ ባቐብ ፃዕዳ ሃሪና ኣብታባ ናይ ኩሊት መጥቃዕቲ ሓበሬታ ሃባ ጅግና ተወንጨፈ ሕዳያን ኮልኮለ ኣብ ውሽጣዊ መስመር ኮነ ተሓንበለ ከነስኮላ ጣፊቅላ ሓደማናተይ ሰሜራ ኣማዕብያ ሪኣሰነ ናይ ዋዳታ ኮሖ ሳዒንተ ጠራሕ ኣትሪፈ ትዝተ ፍቅሮይ ኣዒንታ ጠራሕ ኣትሪፈ ትዝተ አንታ ፈጠረ ዓለም ኣቦይ ምኽሪ ሓሳብ ሃበኒ ንፍቕረሃየ ንዓይ ቀዳመይት ትፅቢቶ ኣኻይ ከይትጠልመኒ መለሃየ ተሓቢ እስኪ ተዓጅብኪ ክትመፀኒ ወዳ ጓኢላ ትሓንብእለይ ኣብለኒ ሰሚራ መፈረት ኣብ ለምለም ሓዲረ ኣገነት
حي برحان ما يوقحنا حيث المثل يدلخ يربوتا جرات حي برحان ما يوقحنا حيث المثل يدلخ يربوتا دمك خبت تمات معدو برحاني خين نايد ظلمت أبلو ركات ادري اي خاتفة الآخر بان علو وبرحة الآخر اي فنك النبض بالبري برحاني خين نايد هاشم حفظي to 19.